سلام ጥዕና ሃበልና ከመይ ትቕኒው ዝኸበርኩምን ዝኸበርክንን ተኸታተልቲ ሰሙናዊ መደብ ስፖርት ንሎሚ 3 ጉንበት 2022 ኣዳሊናዮ ዘለና ፈነወ ንተሳትፎ ኤርትራውያን ተቐዳደምቲ መርሃዊ ቅዱስ ቢንያም ግርማይን ናትናኤል ተስፋጽዮንን ኣብ ጂሮ ዲ ኢጣልያ 2022 ንሓድሽ ውዕል ቢንያም ግርማይን ንግጥማት ከላይ እግሪ ፍርቂ ፍጻሜ ሻምፒዮንስ ሊግ ኤውሮፓ ክንደስሲና ክትከታተሉና ብኽብሪ ንዕድመኩም። ጂሮ ዲ ኢጣልያ ሓደ ካብቶም ኣብ ዓለምና ዝዓበዩን 21 መድረኻት ዝሽፍኑን 3 ዓርሞሽ ቅድድማት ብሽክለታ እዩ። እዞም 3 ዝረዘነ ክብሪ ዘለዎም ውድድራት ቱር ዲ ፍራንስ፣ ጂሮ ዲ ኢጣልያን ቮልታ ስጳኛን ኮይኖም ብቅድድም ግራንድ ቱር ይፍለጡ። ዓመታዊ ኣብ ሃገረ ኢጣልያ ዝካየድ ጂሮ ብዝብል ሓፂር መፀውዒ ስም ዝፍለጥ ጂሮ ዲ ኢጣልያ ኣብ 1909 ዓመተ ምህረት ጀመረ ኮይኑ ሎሚ ዘመን ንመበል 105 ግዜ ክሰላሰል እዩ። ኣብ ዙርያ ሃገረ ኢጣልያ ቅድድም ብሽክለታ ምክያድ ዝብል ሓሳብ መጀመርያ ብኣሰናዳኢ ጋዜጣ ዴሎ ስፖርት ቱሎ ሞርጋኒዩ ተበጊሱ። እቲ ሓሳብ ድማ ንወናንታ ጋዜጣ ኤማሎ ካስታማኛን ንኣደላዊ ዓምዲ ብሽክለታ ኣርማንዶ ካውኘት ኣካፊልዎ። ኣብቲ እዋን ኣቐዲማ ውድድር መኪና ካይዳ ዝተዓወተት መቐናቕንቲ ጋዜጣ ዴሎ ስፖርት ዝኾነት ጋዜጣ ኮሬላ ዴላ ሴራ ቅድድም ብሽክለታውን ክትውድብ ሓሳብ ነይርዋ። ሞርጋን ኸኣ ንጋዜጣ ኮሬላ ዴላ ሴራ ቀዲሙ ነቲ ውድድር ብሽክለታ ክሰርዖ ወሰነ። ይኹን እምበር ነቲ ዓብ ውድድር ንምክያድ ፋይናንሳዊ ዓቕሚ ሓፀሮ። ኣቐዲሙ ኣብ ዝነበረ ሒደት ዓመታት ንውድድራት ክላሲክ ጂሮ ሎምባርዲያን ሚላን ሳንሬሞን ኣብ ምብጋስ ጋዜጥኡ ዕውስ ስራሓት ከም ዘሰላሰለ ዝተረድአ ወናን ጋዜጣ ዴሎ ስፖርት ኤማሎ ካስተማኛን ብሓሳብ ሞርጋኒ ተሰማምዐ። ብዛዕባ እቲ ውድድር ድማ ኣብ ቀዳማይ ገጽ ናይታ ብ7 ነሓሰ 1908 ዓመተ ምህረት ተሓቲማ ዝወፀት ጋዜጣ ዴሎ ስፖርት ንህዝቢ ፍሊጡ። እዞም 3 ነዚ ውድድር ዝወደቡ መሳርሕቲ ወፃኢታት ናይቲ ውድድር ሙሉ ብሙሉእ ዝሽፍን ባጀት ወይ ከዓ 25,000 ሊረ ዝኣክል ገንዘብ ስለ ዘይነበሮም ፕሪሞ ቦንግራንን ዝተባህለ ኣብ ባንክ ሪስፖሪሚዮ ዝሰርሕ ክኢላ ሕሳብ ዓርኮም ተወከስዎ። ቦርጋን ብወገኑ ኣብ መላእ ኢጣልያ ብምኽላል ነቲ ውድድር መካየዲ ዝኸውን እኹል ገንዘብ ካብ ዝተፈላለዩ ወገናት ኣተኣኻኸበ። ጋዜጣ ኮሬረ ዴላ ሴራ ከይተረፈ 3,000 ሊረ ወፈየት። ብድሕሪ እዚ ጂሮ ዲ ኢጣልያ 127 ተቐዳደምቲ ኣብ ዝተኻፈልሉ ብ13 ሚያዝያ 1909 ዓመተ ምህረት ኣብ ሎሬቶ ከተማ ሚላን ኣሃውዲሉ ጀመረ። ነቲ ኣብ 8 መድረኻት 2448 ኪሎ ሜትር ርሕቀት ዝተጓዓዘ ቦኽሪ ውድድር 49 ተቐዳደምቲ ብግቡእ ክውድኡ ከለዉ ብሓፈሽኡ ነቲ ዙርን ን3 መድረኻት ናይቲ ዙርን ተዓወተሉ ሉዊጂ ጋና ድማ ተሸላሚ 5325 ሊራ ኮይኑ ጂሮ ኢጣልያ ክብገስ ከሎ እምበኣር ንመሸጣ ዕዳጋ ጋዜጣ ዴሎ ስፖርት ንምውሳኽ ዕላማ ገይሩ ተጀሚሩ። ክሳብ ሕጂ እውን ብደገፍን ምወላን እዛ ጋዜጣ እዩ ዝቕፅል ዘሎ። እዚ ሃይሉ ክብገስ ከሎ ኢጣልያውያን ተቐዳደምቲ ጥራይ ዘሳተፈ ዓመታዊ ውድድር ብጀካ ኣብ እዋን ቀዳማይን ካልኣይን ኩናት ዓለም ካብ ዝጅምራት ሒዙ ክሳብ ሎሚ ብዝኾነ ይኹን ኣጋጣሚ ኣይቋረፀን። ኣብ 1912 ዓመተ ምህረት ዝተሳለጠ ጂሮ ዲ ኢጣልያ እቲ እንኮ ብደረጃ ጋንታ እምበር ብውልቂ ነጥቢ ዘይተታሕዘሉ ጂሮ እዩ። ካብ 1914 ዓመተ ምህረት ንድሓር ኣብ መንጎ ተቐዳደምቲ ዝግበር ውድድር ኣብ ክንዲ ብነጥቢ ብሰዓታት ወይ ብግዜ ከም ዝተሓዝ ኮይኑ ካብ 1940 ክሳብ 1952 ዓመተ ምህረት ኣብ ዘሎ ግዜ 5 ግዜ ጎብለል ጂሮ ዲ ኢጣልያ ዝኾነ ኢጣልያዊ ፋውስቶ ኮፒ ኣብ 1952 ዓመተ ምህረት ኣብ ቱር ዲ ፍራንስ እውን ስለተዓወተ እቲ ንፈለማ እዋን ኣብ ሓደ ዓመት ብሓባር ኣብ ጂሮን ኣብ ዙር ፈረንሳን ዝነገሰ ተቐዳዳማይ ንምዃን በቂዑ። ኣብ 1950 ዓመተ ምህረት ቀዳማይ ዝወፀ ስዊዘርላንዳዊ ሁጎ ኮብለርት ንመጀመርያ ግዜ ንጂሮ ዝተዓወተሉ ዘኢጣልያዊ ተቐዳዳማይ ክኸውን እንከሎ ኣብ 1988 ዓመተ ምህረት ኣርሓ ጂሮ ዝኾነ ኣሜሪካዊ ኣንድሪው ሃምፕስተን ድማ ፈላሚ ነዚ ውድድር ዝተዓወተሉ ዘኤውሮጳዊ ተቐዳዳማይ ኮይኑ ኣብ 1931 ዓመተ ምህረት ኣዳለውቲ ጂሮ ዲ ኢጣልያ ብግዜ ዝመርሕ ወይ ዝተዓወተ ተቐዳዳማይ ሮዛ ማልያ ዝለብሰሉ ኣገባብ ኣተኣታትዮም። እዚ ሕብሪ ዝተመርፀሉ ምክንያት ከዓ ሕብሪ ሕታም ጋዜጣ ዴሎ ስፖርት ሮዛ ስለ ዝኾነ እዩ። ቅድሚ ዝኾነ ይኹን ተቐዳዳማይ ሮዛ ማልያ ዝለበሰ ኣትሌት ኢጣልያዊ ሊያርኮ ጎይራ እዩ። ቤልጂማዊ ኤዲ ሜርክስ ነዛ ማልያ ኣብ 78 መድረኻት ተኸዲንዋ ብምእታው ክሳብ ለይተሎሚ መወዳድርቲ ተረኽቦን።
ብጀካዚ ተቐዳዳማይ ብሓፈሻዊ ግዜ ካብ 1972 ክሳብ 1974 ንሰለስተ ተኸታተልቲ ዓመታት ብምዕዋቱ እቲ ብዝሒ ዘለዎ ተኸታታሊ ዓመታት ንሮዛ ማልያ ናይ ብሕቱ ዝገበረ ተቐዳዳማይ ብምዃን ኣብ መዝገብ ታሪክ ናይ ጂሮ ሰፊሩ ይርከብ። ኢጣልያዊ ማሪች ፖሊኒ ብወገኑ ኣብ 42 መድረኻት ቀዲሙ ሕንፃፅ ብምርጋፁ ክብረ ወሰን ሒዙሎ። ኤዲ ማርክስ፣ ኢጣልያዊ ኣልፍሬዶ ቢንዳን፣ ፋውስቶ ኮፕን ነፍሲ ወከፎም ን5 ዓመታት ብሓፈሻዊ ግዜ ጎብለል ብምዃኖም ብዝጨበጥዎ ክብረ ወሰን እናተዘከሮ ይነብሩ ኣለዉ። ኣብ ጂሮ ዲ ኢጣልያ ብጀካ ሓፈሻዊ ግዜ ቀዳማይ ንዝኾነ ተቐዳዳማይ ዝወሃብ ማልያ ኣብ ውድድር ሽኳ፣ ኣብ ውድድር ዓቐብ፣ ኣብ ውድድር ትሕቲ 25 ዓመት ዝዕድሚኦም ተቐዳደምቲ ዓብለልቲ ንዝኾኑ ተወዳደርቲ እውን በብዓውዱ ዝተፈላለየ ሕብሪ ዘለዎ ማልያታት ይወሃብዮ። ካብቲ ዘገርም ኣብ 1946 ዓመተ ምህረት ብግዜ ድሕሪት ንዝተሰርዐ ተቐዳዳማይ ዝዕደል ማልያ ኔራ ዝተሰመየ ጸሊም ዝሕብሩ ማልያ እውን ይስራሓሉ ነይሩ። ኣብቲ እዋን ገለ ተቐዳደምቲ ምእንታን ክስመዩን ብኡ ቢሎም ድማ ነዛ ክሳብ 1951 ዓመተ ምህረት ዝቐጸለት ማልያ ክለብ ስዋን ኮነ ኢሎም መወዳእታ ኮይኖም ንኽኣቱ ይጽዕሩ ነይሮም። ኢጣልያዊ ሉዊጂ ማላብሮካ ነዛ ማልያ ኣብ 1946 ከምኡውን 1947 ዓመተ ምህረት ኣከታቲሉ ክልተ ግዜ ክውንና ከሎ ካልእ ኢጣልያዊ ጆቫኒ ፒናሬሎ ከዓ ነታ ማልያ ኣብ 1951 ዓመተ ምህረት ንመወዳእታ ግዜ ቢሒትዋ። ብጀካ ዝተጠቕሰ ማልያታት ካልእ ንዝተፈላለየ ረቑሒታት ኣብ ግምት ብምእታው ከም ሽልማት ዘገልግል ዝነበረ ማልያታት እውን ነይሩዮ። ጂሮ ዲ ኢጣልያ ሽሙ ከም ዝሕብሮ ብቐንዱ ኣብ ሃገር ኢጣልያ ይካየድ እምበር ሓደ እዋናት ገለ መድረኻት ካብ ካልኦት ሃገራት ይብገሱ፣ ኣብ ካልኦት ሃገራት ይዛዘሙ ወይ ድማ ብገለ ሃገራት ሰንጢቆም ይሓልፍዮም። ሃገራት ሳን ማሪኖ፣ ፈረንሳ፣ ስዊዘርላንድ፣ ኦስትሪያ፣ ስሎቬንያ፣ ከተማ ቫቲካን፣ ቤልጅየም፣ ሉክሰምበርግ፣ ክሮኤሽያ፣ ዴንማርክ፣ ኣየርላንድ፣ ጀርመን፣ ግሪክ፣ እስራኤል፣ ኔዘርላንድ፣ ሞናኮን ብሪጣንያን ብከምዚ ዝተጠቕሰ መልክዕ ኣብ ዝተፈላለየ እዋናት ኣካል ጂሮ ዝኾና ሃገራት እየን። ናይ ፈለማ 47 ውድድራት ጂሮ ዲ ኢጣልያ ብዘይ ምቁራጽ ካብ መሬት ኢጣልያ ዝተበገሰ ክኸውን እንከሎ ኣብ 1965 ዓመተ ምህረት ግን እቲ ቅድድም ንመጀመርያ እዋን ካብ ኢጣልያ ወፃኢ ኣብ ጎረቤት ሃገር ዝኾነት ሳን ማሪኖ መጋረጅኡ ቀንጢጦ። ሎማ ዓመት ዝግበር ጂሮ ዲ ኢጣልያ ዓርቢ 6 ጉንበት ኣብ ከተማ ቡዳፔስት ሃንጋሪ ተበጊሱ ሰንበት 29 ጉንበት ኣብ ከተማ ቬሮና ኢጣልያ ክፍጸምዮ። ኣብዚ 24 መዓልታት ዝዝርጋሕን 3 መዓልታት ዕረፍትን ዘለዎ ውድድር ተቐዳደምቲ 3410.3 ኪሎ ሜትር ክጓዓዙ እዮም። ሎማ ዓመት ኣብ ካልኣይ መድረኽ 9.2 ኪሎ ሜትር ኣብ መበል 21 መድረኽ ከዓ 17.4 ኪሎ ሜትር ዝርሕቀቱ ብሓፈሻ ክልተ ውድድር ክሮኖሜትር ክህልዮ። 204 ኪሎ ሜትር ርሕቀት ዘለዎ መበል 12 መድረኽ እቲ ዝነውሐ መድረኽ ክኸውን እንከሎ ንውድድር ክሮኖሜትር ኣብ ግምት ከእትኻ እቲ ዝሓፀረ መስመር ድማ 147 ኪሎ ሜትር ዝዓምም መበል 14 መድረኽ እዩ። ኣብዚ ዝመጽእ ዓርቢ 195 ኪሎ ሜትር ርሕቀት ብዘለዎ ጉዕዞ ካብ ሃገረ ሃንጋሪ ዝነቅል ጂሮ ዲ ኢጣልያ 3 ኤርትራውያን ተቐዳደምቲ ማለት ተቐዳዳማይ ኣሜሪካዊት ወርልድ ቱር ቲም ኤኤፍ ኤዱኬሽናል ኢዚ ፖስት መርሃዊ ቅዱስ፣ ተቐዳዳማይ ኢጣልያዊት ፕሮ ቲም ድሮን ሆፐር ኣንድሮኒ ጂዮቻቶሊ ናትናኤል ተስዋጽዮንን፣ ተቐዳዳማይ ቤልጅማዊት ወርልድ ቱር ቲም ኢንተርማርሼ ዋንቲ ጎበርት ማቴሪዮ ቢናም ግርማይን ክጎዩ እዮም። መርሃዊ ኣብ ውድድር ግራንድ ቱር ክካፈል ሕጂ ንመበል 8 ግዜኡ ክኸውን እንከሎ ኣብ 2021 ኣብ ጂሮ ዲ ኢጣልያ ዝተቐዳደመ ናትናኤል ተስፋጽዮን ድማ ንኻልኣይ ግዜ ክሳተፍ እዩ። ንቢንያም ከዓ እዚ ጂሮ ኣብ ግራንድ ቱር በኽሪ ውድድሩ ኮይኑ ንስሙ ምስቶም ቅድሚ ሕጂ ኣብ ከምዚ ዝኣመሰለ ዓርሞሽ ውድድር ዝገጠሙ ዳንኤል ተክለ ሃይማኖት፣ ናትናኤል ብርሃነ፣ መርሃዊ ቅዱስ፣ ኣማኑኤል ገብረ እግዚኣብሔርን ናትናኤል ተስፋጽዮንን መበል 6 ኤርትራዊ ገይሩ ክስንዶ እዩ። መርሃዊ ቅዱስ ኣብዚ ዓመት ኣብ 19 መዓልታት ውድድር 3001 ኪሎ ሜትር ብምጉዓዝ 13 ነጥብታት UCI ኣመዝጊቡ። ኣብ 25 መዓልታት ውድድር 4295 ኪሎ ሜትር ዝሸፈነ ቢንያም ግርማይ ድማ 983 ነጥብታት UCI ኣዋህሊሉ ይርከብ። ኣብዚ ዓመት 4365 ኪሎ ሜትር ብምሕንባብ ካብ ኤርትራውያን እቲ ዝነውሐ ርሕቀት ሸፊኑ ዘሎ ናትናኤል ብወገኑ 29 መዓልታት ብምቅድዳም 275 ነጥብታት UCI ኣኻዕቢቱ። ቢንያምን ናትናኤልን ኣቐዲሞም ኣብ ዝገበርዎ ቃለ መጠይቃት ዕላምኦም ኣብ ሓደ ካብ መድረኻት ናይዚ ጂሮ ዓወት ምምዝጋብ ምዃኑ ገሊጾም ነይሮም። ሓደ ካብዞም 3 ተቐዳደምቲ ኣብዚ ጂሮ ኣብ ሓደ መድረኽ ዓወት እንተደኣ ተጎናጺፉ ኣብ ታሪኽ ቅድድም ብሽክለታ ኤርትራ ኣብ ውድድር ግራንድ ቱር እቲ ዝተርንዐ ዓወት ኮይኑ ክጸሓፍ እዩ።
مرهاو قدوس أب 2017 ዓመተ ምህረት ኣብ 5 መድረኽ መበል 72 ውድድር ቮልታ እስጳኛ ዝሓዞ ካልኣይ ደረጃ ኣብ ታሪኽ ቅድድም ብሽክለታ ኤርትራ ዛጊት እቲ ዝበረኸ ዓወት መድረኽ ኮይኑ ተታሒዙሎ። ሰለስተ ኤርትራውያን ተቀዳደምቲ ብሓባር ኣብ ሓደ ውድድር ግራንድ ቱር ክቀዳደሙ እዚ ናይ ሎሚ ኣጋጣሚ ንኻልኣይ እዋን እዩ። ኣብ 2014 ዓመተ ምህረት ተቀዳደምቲ ዳንኤል ተክለሃይማኖትን መርሃዊ ቅዱስን ኣባላት ደቡብ አፍሪቃዊት ፕሮ ቲም ኤምቲኤንኤን ኩቤካ ናትናኤል ብርሃነ ድማ ኣባል ፈረንሳዊት ወርልድ ቱር ቲም ዩሮፕ ካር ከለው ኣብ መበል 69 ውድድር ግራንድ ቱር ቮልታ እስጳኛ ብሓንሳብ ተቀዳዲሞም ነይሮም። ኣብ ናይ ቅድድም ብሽክለታ ዘመኑ 3 ግዜ ኣብ ጂሮ ዲ ኢጣልያ 3 እዋናት ኣብ ቮልታ እስጳኛ 2 ግዜ ኣብ ቶር ዲ ፍራንስ ብሓፈሻ ኣብ 8 ውድድር ግራንድ ቱር ዝጎየየ ናትናኤል ብርሃነ ብብዝሒ ኣብ ግራንድ ቱር ብምክፋል ካብ ኤርትራውያን ክብረ ወሰን ሒዙ ዝጸንሐ ተቀዳዳማዮ። ዛጊት 5 ግዜ ኣብ ቮልታ እስጳኛ ሓደ እዋን ድማ ኣብ ጂሮ ዲ ኢጣልያን ቶር ዲ ፍራንስን ዝተቀዳደመ መርሃዊ ቅዱስ ኣብዚ ሕጂ እዋን ሻሙናይ ግዚኡ ኣብ ውድድር ግራንድ ቱር ይኣቱ ብምህላው ነቲ ብናትናኤል ብርሃነ ጥራይ ተታሒዙ ዝጸንሐ ክብረ ወሰን ክማስሖዮ። ኣብ 5 ውድድራት ግራንድ ቱር ተሳታፍነቶም ዘረጋገጹ ዳንኤል ተክለሃይማኖትን ኣማኑኤል ገብረ እግዚኣብሔርን እቶም ብድሕሪ ናትናኤል ብርሃነን መርሃውን ተሰሪዖም ዘለው ተቀዳደምቲዮም። ኣብ ውድድር ግራንድ ቱር ብሓፈሻዊ ግዜ ወይ ከዓ ጂሲ ዝለዓለ ተርታ ዝተሰርዐ ኤርትራዊ መርሃዊ ቅዱስ ኮይኑ ኣብ 2018 ዓመተ ምህረት ንቮልታ እስጳኛ መበል 31 ደረጃ ሒዙ ወዲእዎ። ቢንያም ግርማይ ብድሕርቲ ብ27 መጋቢት 2022 ኣብ ቤልጅም ኣብ መበል 84 ውድድር ክላሲክ ጀንት ወቨልገም ኢን ፍላንደርስ ፊልድስ ዘመዝገቦ ታሪኻውን ረዚንን ዓወት ኣቃልቦ ዝተፈላለያ ከም በዓል እንግሊዛዊት ወርልድ ቱር ቲም ኢኒዮስ ግሬናዲርስ ዝኣመሰራ ዓበይቲ ክለባት ቅድድም ብሽክለታ ዓለም ብምስሓብ ኣብ ራዳር ኣመና ተደለይቲ ተቀዳደምቲ ኣትዩ ከም ዝጸንሐ ዝፍለጥ እዩ። ወኪል ቢንያም ኢጣልያዊ ኣሌክስ ካሬራ ኣብቲ እዋን 5 ዝኾነ ዓበይቲ ጋንታታት ንቢንያም ይጥይቃሉ ከም ዘለዎ ሓቢሩ እኳ እንተነበረ ኣስማትተን ክለባት ግን ኣይጠቐሰን። ክለቡ ወርልድ ቱር ቲም ኢንተርማርሼ ዋንቲ ጎበርት ማቴሪውን ብሸነኻ ካብ ዝሃድን ናይ ካልኦት ክለባት ብምስጋእ ነቲ ኣብ 2024 ዓመተ ምህረት ዘብቅዕ ውዕል ቢንያም ንኸተናውሕ ክትፅዕር ከም ዝጸንሐት ክግለጽ ጸኒሕዮ። እዛ ቤልጂማዊት ክለብ ንቢንያም ብተወሳኺ ውዕል ንምእሳር ክትገብሮ ዝጸንሐት ጻዕሪ ፍረ ከም ዝሃበን ጉዳይ ውዕል ቢንያም ድማ መዕለቢ ከም እተገብሮን ዝሓለፈ ቀዳም ኣብ ዘውፅኣቶ መግለጺ ኣፍሊጣ። ብመሰረት ዝወፀ መግለጺ ውዕል ቢንያምን ክለቡን ብክልተ ዓመታት ካብ 2024 ናብ 2026 ዓመተ ምህረት ተናዊሑሎ። ቢንያም ውዕሉ ድሕሪ ምሕዳሱ ኣብ ዝሃቦ ቃል ንክለብ ኢንተርማርሼ ከም ስድራ ቤተየ ዝቆፅራ ማልያ ካልእ ጋንታ ተዘይለበስኩ ድማ ይመርጽ። ብውሕዱ ክሳብ 2026 ዓመተ ምህረት ነዛ ማልያ ክዋደቐላ ካብ ዝኾነ ይኹን እዋን ንላዕሊ ሕጂ ብዝያዳ ሞራል ሰኒቕ ኣለኹ። ኣብ ቅድሚ ኣባላት ክለብና ክህሉ ከለኹ ክትርባታ ይስምዓኒ። ነዚ ከዓ ዝለዓለ ዋጋን ግምትን እየ ዝህቦ። ብኩለንትናዊ ዓቕመይ ንኽቀዳደም እቲ ኣዝዩ ዘገድስ ረቑሕ እዩ። ኣብ ነፍሲ ወከፍ ዓመት ንጋንታና ናብ ዝለዓለ ደረጃ ምድፋእ እውን ሓበራዊ ባህጊ ኩልና ተቐዳደምትን ኣባላትን እዩ። እዚ ሓቀኛ ሓይል ጋንታና ከዓ ንኽንዓቢ ኣኽኣሎ ይህበናዩ ድሕሪ ምባሉ ካልእ ክለብና ካብ ካልኦት ጋንታታት ትፍለየሉ መልክዕ ብምምሕዳርያ ካብ መጀመርያ መዓልቲ ትሒዙ ጠለበይ ወይ ድሌተይ ምስ ተሰምዐዩ ዝስርዓለይ መደባት ውድድር እውን ንዓይ ዝምችእን ነዊሕ ዝጠመተን እዩ። ኣብ ብቕዓተይ እምነት ብምሕዳር ኣብ ኣዝዩ ዓበይትን ክብሪ ዘለዎን ውድድራት ተሰላፊ ገይሮሙን እዮም። ነዚ ድማ ምስጋናይ ደረት የብሉን። ነዚ ውዕል ብምፍራም መጻእየይ ምዛነ ክዕንብብን ኣብ ታሪኽ ቅድድም ብሽክለታ ኣፍሪቃ ኣገደስቲ ምዕራፋት ንኽጽሕፍን በሪ ዝኸፈተትለይ ጋንታ ከም ዝተኣሳሰር ብምግባረይ ደቂ ሃገረይ ከም ዝሕጐሱ ርግጸኛ እየ። እዚ ብዛ ጋንታ ዘሎ ምችእ ሃዋህው ንነዊሕ ዓመታት ክርስዑ ናብ ዘይክእሉ ፍጻሜታት ክመርሓና ተስፋ ይገብር ኢሉ ላዕለዋይ ሓላፊ ክለብ ኢንተርማርሼ ጂን ፍራንኮይስ ቦርላት ብወገኑ ምስ ቢንያም ዝሓለፈ ክረምቲ ዝጀመርናዮ ጉዕዞ ምቕጻሉ ትጽቢታውን ናይ ግድንን ነይሩ። ኣብ ብቕዓቱን ተውህቡኡን ኩሉ ግዜ ንተኣማመን ኢና። ምናልባት እዚ እውን ክኸውን ይኽእል ናብ ጋንታና ንኽጽንበር ዝደፋፍኦ። ካብ ፈለማ ከም ስድራ ቤት ኮይንና ኢና ተቐቢልናዮ። ማዕረ ማዕሪኡ ድማ ንነዊሕ እዋን ዝዓለመ መደብን ኣብ ኣበርክትኡን ውፅኢታቱን ዘተኮረ ኣሰራርሓ ቀሪብናሉ። ኣብ ዓብን ክብሪ ዘለዎ ውድድራት ክላሲክ ዝዕወት ናይ መጀመርያ ኣፍሪቃዊ ተቐዳዳማይ ከም ዝኸውን ምትእማን ነይሩኒ እዩ። ይኹን እምበር እዚ ዓወት ተቐላጢፉ ቅድሚ እቲ ትፅቢት ዝገበርኩሉ ግዜ ይመጽዩ። ምስ ቢንያም ክሳብ 2026 ዓመተ ምህረት ክንሰርሕ ብምርዳእና ሕቡናት ኢና ብምባል ዘለዎ ዕጋበት ገሊጹ። ካልኣይ እግሪ ግጥማት ፍርቂ ፍጻሜ ሻምፒዮንስ ሊግ ኤውሮጳ ሎምን ጽባሕን ክሰላሰሉ እዮም።
በቲ ተሰሪዑ ዘሎ መደብ መሰረት ኣብ ሜድኣ 2-0 ረቢሓ ዝነበረት ሊቨርፑል ናብ እስጳኛ ብምምራሕ ኣብ ስታድዮም ሴራሚካ ምስ ቪላሪያል ክትፃወት እያ። ኣብዚ ናይ ሎሚ ምሸት ፀወታ ካብ ቪላሪያል ኣልቤርቶ ሞሬኖ፣ ጀራርድ ሞሬኖን ያሬሚ ፒኖን ብማህረምቲ ዝወኽሩ ክኾኑ ከለው ፍራንሲስ ኮክሊንን ራውል ኣልቤሎን ድማ ማሰይቶም ኣሕውዮም ኣብ ዝግጥም ንክቐርቡ ምስ ግዜ ኣብ ምቀዳም ይርከቡ። ብወገን ሊቨርፑል እግሩ ተጎዲኡ ዘሎ ሮቤርቶ ፊርሚኖ ኣብ ዝግጥም ህላውነቱ ኣጠራጣሪ ኮይኑሎ። ኣሰልጣኒ ናይ ታብላ ሊጋ እስጳኛ 7ይ ደረጃ ሒዛ ትርከብ ቪላሪያል እስጳኛዊ ኡናይ ኤምሪ ነዚ ፀወታ መልኪቱ ኣብ ዝሃቦ ቃል ነዚ ካልኣይ ርክብ ዝሓሸ ኣማራፂ ምእንታን ክህልወና ኣብ ቀዳማይ እግሪ ብዝተኻእለና መጠን ተኸላኺልና ኢና። ኣብ ሜዳና ካብዚ ዝተፈለየ ክኸውን እዩ ጽቡቕ ጌርና ክንፍትኖም ኢና ክብል ከሎ ጀርመናዊ መዘንኡ የርገን ክሎፕ ድማ ክሳብ ሕጂ ኩሉ ማሕረይ ዘሎ እዚ ግጥም ካልኣይ እግሪ ከም ቀዳማይ ንኽትፃወቶ ሙሉእ ብሙሉእ ትኩር ክትከውንን 100% ኣብ ቁኑዕ ኩነታ ኣእምሮ ክትህሉን ኣለካ። 2-0 መሪሕና ስለ ዘለና ጽቡቕ እዩ። ዋላ እኳ እቲ ዘለናዮ ኩነት ካብቲ ዝነበርናዮ ዝሓሸ እንትኾነ ዛጊት ግን ገና ናብ ዝቕፅል መድረኽ ኣይሰገርናን ዘለና ብምባል መሪሖም ብምህላዎም ብቐሊሉ ከም ዘይዛነዩ ገሊጹ። ነዚ ግጥም ኔዘርላንዳዊ ዳኛ ዴኒ ማኬሊ ተኣልዩ። ጽባሕ ረቡዕ ኣብ ተመሳሳሊ ሰዓት ሪያል ማድሪድ ነቲ ኣብ ስታድዮም ኢትሓድ ዘጓነፋ ናይ 4-3 ስዕረት ንምግልባጥ ኣብ ሜድኣ ስታድዮም ቤርናበው ንማንቸስተር ሲቲ ከተጋይሻያ። ኣብዚ ፀወታ ማድሪድ ንዳቪድ ኣላባን ጋረዝ ቤይልን ማንቸስተር ሲቲ ንጆን ስቶንስን ካይል ዎከርን ብምኽንያት መጉዳእቲ ክኸስረኦም እየን። ዝሓለፈ ቀዳም ንጋንትኡ ሻምፒዮን ላሊጋ እስጳኛ ድሕሪ ምግባሩ ኣብ 5 ዓበይቲ ሊጋት ኤውሮጳ ሻምፒዮን ዝኾነ ፈላም ዓላሚ ብምዃን ዓብ ክብሪ ዝተጓናፀፈ ኢጣልያዊ ኣሰልጣኒ ክለብ ሪያል ማድሪድ ካርሎ አንቸሎቲ ብዛዕባ ዝፀወታ ኣብ ዝሃቦ ቃል ተፃወተይ ሽግር ከጓንፍ ከሎ ኣይርበሹን እዮም። እተን ቀዳሞት 20 ደቃይቕ ናይ ቀዳማይ ርክብና ናይ ብሓቂ ኣፀገምቲ ነይረን። ብድሕሪኡ ግን ዘገም እናበልና ናብ ንቡር ፀወታና ክንምለስ ኣብ ርእሲ ምኽኣልና ናብ ፍጻመ ናይ ምስጋር ዕድልና ክፉት ከም ዝኸውን ጌርና ኢና። ሕጂ ድማ ናብ ዋንጫ ክንሓልፍ ተስፋ ንገብር ኢሉ እስጳኛዊ ኣሰልጣኒ ክለብ ማንቸስተር ሲቲ ፔፕ ጓርዲዮላ ብወገኑ ኣብ ግጥም ቀዳማይ እግሪ ብዙሕ ጽቡቕ ነገራት ጌርና ኢና። ሕማቕ ዕድል ኮይኑ 3 ጎላት ኣዝሪቑና ካብዚ ዘእተናዮ ጎላት ንላዕሊ እውን ከነቁፅር ንኽእል ነርና። ክልቲአን ክለባት ውቁብ ፀወታ ከንፀባርቃን ከጥቅዓን ድሌት ኣለወን። ክዕሶ እግሪ ድንቂ ትርኢት እዩ። ማድሪድ ወትሩ ኣስጋእቲ እዮም። ንሕና እውን ብወገንና ኣስጋእቲ ከም ዝኾንና መስኪርና ኢና። ንዓና ንሲቲ ኩርዓት ይስምዓና ናብ ማድሪድ ድማ ንዓወት ኢና ክንከይድ ብምባል ነታ ጋንትኡ ሒዛታ ዘላ ፀብለልታ ሓደ ጎል ንምዕቃብ ኢሉ ኣብ ምክልኻል ዘድሃበ ስልቲ ፀወታ ከም ዘይክተልን ብኣንጻሩ ኣብ ምጥቃዕ ኣተኩሮ ከም ዝገብርን ኣነፂሩ። ነዚ ግጥም ኢጣልያዊ ዳኛ ዳንኤሎ ኦርሳቶ ክመርሖ እዩ። ኣብዚ ግጥማት ፍርቂ ፍጻሜ ላዕለዋይ ኢድ ሒዘን ዝወፃ ክልተ ጋንታታት ዝመፅእ 28 ጉንበት ኣብ ስታድ ደ ፍራንስ ፈረንሳ ነታ 73.5 ሴንቲሜትር ቁመትን 7.5 ኪሎግራም ክብደትን ዘለዋ ዋንጫ ሻምፒዮንስ ሊግ ኤውሮጳ ንምልዓል ክትፃወታየን። ክቡራት ተኸታተልትና ንሎሚ ተዳልዩ ዝነበረ ትሕዝቶታት መደብ ስፖርት ኣብ ዝተዛዚሙሎ ዝመፅእ ሰሙን ብኻልእ ዝተፈለየ ትሕዝቶታት ክሳብ ንራኸብ ንኹልና ሰላምን ጥዕናን። ሬድዮ ኤረና ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈፂምና ኣለና። ሬድዮ ኤረና